ሰላም፣ ከመይ ትኾኑ ክቡራት ተኸታተልቲ ሲኔማ ሰመረ ኢንተርቴይንመንት ቻነል? ካብ ስራሕ ክትኣቱን ክትወጽእን ኣብ ግንባራት ስዒምካ ብፍሉይ ነገር ርኢኻ ክትኣቱ ኣለካ። ደቅና ኣስማቶም ባዕለይ ከውፀሎም ዝደሊ። ኣስማቶም ከዓ ብንብረት ማለት እዩ። ብኬሪ፣ ቡሽ፣ ተባልኪ ከውፀሎም ዝደሊ። ከብድኻ ሸጥ ኣቢልካ ሓንቲ ባኒ እንዳበላዕኻ ክኸውን ክኽእል ኣለዎ። እስከ መልሲ፣ መልሲ። ከመይ ትቕበሎ? ኣነ ኣብ ዓራት ደለኒ ፍሉይ ኣረኣእያ እንድዩ። ፍሉይ ዓይነት ኣረኣእያ እዩ ደለኒ ኣብ ዓራት። ምስ ሓንቲ ጓል ኣንስተይቲ ኣብ ዓራት ደይበ ከዓ ልዕሊ ሸውዓተ ግዜ ገለ መለ ከይገበርኩ፣ ትኻስ ዝበሃል ኣይመፅንን። ሕጂ ንዓ ጸጋ ድዩ እዚ ወላ ከመይ እዩ? እዚኣ ክትበርሃለይ ደልየ ኣለኹ። ደሓን እዩ፣ ቁርቶ ይፍልል ኢና። ስጋዕ ሓሙሽተ ገለ በጽሕ። እስከ እታ ማይክሮፎን ሃብያ ንቁጽሪ ክልተ። እዛ ክትምልሰልካ ዝጸንሐት ቁጽሪ ሓደ። ከምኡ እኮ ዘይኮነስ፣ ግን ኩሉ እዚ በዚሑ እዩ። በዚሑ? እንታይ ይገብረካ? ጸወርኮ። ኩሉ ዓቕሚ የብለይን። ዝተረፈ ሰላም ጥጥዑም እምነየልኩም። ሰላም፣ ከመይ ትኾኑ ክቡራት ተኸታተልቲ ሲኔማ ሰመረ ኢንተርቴይንመንት ቻነል? ብመጀመርያ ኣብዚ ዘለኹሞ ሰላምን ጥዕናን እምነየልኩም። ብምቕጻል ከኣ እዚ መደብ እዚ ከምቲ ወትሩ ኣብ ዝተፈላለየ ቻነል ትከታተሎ፣ ብፍላይ ከኣ ኣብዚ ሲኔማ ሰመረ ተተሓሒዝዎ ዘሎ መደባት ምድላይ መጻምዲ ዝብል ኣርእስቲ እዩ። ስለዚ ርሑስ ቅንያት መስቀል ክኾነልና እናተመነና ናብቲ መደብ ቀጥታ ክንሰጋገር ኢና። ዕዱማት ኣጋይሽና ናብ መድረኽ ሓደ ብሓደ ክነምጽኦም ኢና። ብሰላም ተቐበሎም። ሕራይ ክቡራት ኣጋይሽና፣ ቁጽሪ ሓደ ናብ መድረኽ። ቁጽሪ ሓደ ጋሻና ኣብ መድረኽ ትኣቱላ። ሰላም በልኒ። ከመይ ትኾኒ? እንቋዕ ብደሓን መጻኺ። እንቋዕ ደሓን ጸናሕኩም። ኦኬ። ርሑስ በዓል ወይ ከዓ ርሑስ ቅንያት በዓል መስቀል ክኾነልና ይምነ። በዚ ኣጋጣሚ ንስኺ ከዓ መልእኽቲ ንመላእ ተኸታተሊ ናይዚ ቻነል እዚ፣ ከምኡ እውን ንመላእ ኣመንቲ ክርስትና እንታይ መልእኽቲ ትሕልፊ? ርሑስ በዓል ኣብ ዘለናዮ። ኦኬ፣ ጽቡቕ። ስለዚ ሕጂ ኣብዚ መጺኺ ዘለኺ ድሮ እቲ ስታይ ፈሊጥኪ ኣለኺ፣ እቲ ርእስቲ ምድላይ መጻምዲ እዩ። ከመይ ትዕወቲ ኮይኑ ዶ ስማዓኪ? እዋ፣ ተስፋ ገብረ። ብኸመይ ትተኣማመኒ? ማለት ከመይ ትተኣማመኒ? ማዕረ ክንደይ ርግጸኛ ኢኺ ንስኺ? እዋ፣ ግድን ክዕወት ኢለ ስለ ዝሓሰብኩ ዕወት ክኸውን እየ። ከመይ ዓይነት ወዲ ተባዕታይ ትጽበይ እስከ? ከምቲ ኣነ ዝደልዮ። ሕራይ። ሓፊርኪ ኣለኺ። ብዝኾነ፣ ጽቡቕ ዕድል ንምነየልኪ። ኮፍ በሊ ንበሪ። ክቡራት ተኸታተልትና፣ ቁጽሪ ክልተ ጋሻና ከኣ ናብ መድረኽ ንዕድሞ ኣለና። ሕራይ፣ ንቀበሎ እስከ። ቁጽሪ ክልተ ጋሻና ናብ መድረኽ ብኽብረት ንዕድም። እንቋዕ ደሓን መጻኺ። ስለዚ ርሑስ ቅንያት በዓል መስቀል ክኾነልና ከኣ ይምነየልኪ። ዕድል ክበኪ ከም መእተዊ ብኣጋጣሚ ናይዚ ክቡር ሃይማኖታዊ በዓልና ከኣ መልእኽቲ ንክቡራት ተኸታተልቲ ናይዚ ቻነል እዝን ንኩሎም ኣመንቲ ክርስትናን እንታይ ብሓፈሻ ንኩሉ መላእ ህዝቢ ኤርትራ እንታይ መልእኽቲ ኣለኪ? ኣነ ርሑስ በዓል ክብል ይደሊ ንኩሉ ህዝቢ ኤርትራ፣ ንኩሉ መላእ ርሑስ በዓል ቅዱስ መስቀል እዩ። ጽቡቕ። ሕጂ ኣብዚ እቲ ውድድር ናይ ምድላይ መጻምዲ እዩ ዘሎ። ሰለስተ ደቂ ኣንስትዮ ኣብዚ ዓዲምናክን ዘለና። ካብ ሰለስቲኽን ቀዳመይቲ ዕውትቲ ኮንኪ ክትወጺ፣ ማዕረ ክንደይ ተስፋ ክትዕወቲ ኮንኪ ዶ ዝስምዓኪ? ምናልባት ቀዳመይቲ ጋሻና ኣብዚ ኣላ፣ መልክዓ ርኢኽያ ኣለኺ፣ ኩነታታ ርኢኽያ ኣለኺ፣ ምስኣ ውድድር ክኸውን እዩ። ደሓር ከኣ፣ በቲ ትህብኦ ተቕርብኦ ጠለባትክን ገምጋም ክወሃበክን እዩ። ስለዚ ትዕወቲ ኮንኪ ዶ ይስምዓኪ? እዋ፣ ክዕወት ኢለ መጺአ፣ ክዕወት ኢኻ፣ ክዕወት ኢለ ተስፋ። ተስፋ ኣለኒ። መጠን ክንደይ ቅድስና? 100 ከምዚ እኳ የብልን፣ ግን 80 ፐርሰንት። ኣብ መጨረሽታ እንድሕር ዕውት ትኾንኪ ከመይ ክስምዓኪ? ብጣዕሚ ደስ ይብለኒ። እንታይ ክትገብርሉ ኢኺ ሽዑ ነቲ መጻምድትኺ? እወ፣ ሎማዓንቲ ዕውት ትኾንኪ እንድሕር ደኣ ወጺኺ፣ ነቲ መጻምድትኺ ምሸት ናበይ ክትወስድዮ፣ እንታይ ክትገብሪ? እሺ። እንታይ? መልስ ባ። በቃ ጥዕምቲ ድራር ከድርዮ ገዛ። ጥዕምቲ ድራር። ሕራይ፣ ሕራይ፣ ሕራይ። ክቡራት ተኸታተልትና፣ ከይነንውሓላ ናብቲ ቀንዲ መደባትና ብቐጥታ ክንሰጋገር። የቐንየለይ፣ ኣዝየ ደመስግነኪ፣ ክብረት ሃብኪ፣ ንበሪ። ክቡራት ተኸታተልትና፣ ሳልሳይ ጋሻና ናብ መድረኽ ንዕድሞ ኣለና። እንቋዕ ደሓን መጻኺ። እንቋዕ ደሓን ጽናሕኩም። ክብረት ሃበልና፣ የቐንየለይ። ርሑስ በዓል መስቀል ከኣ ይምነየልኪ። ንመላእ ተኸታተልቲ እንታይ መልእኽቲ ኣለኪ እስከ? እወ፣ ርሑስ በዓል ንዓናን ንመላእ ዓለምን፣ ንዓኻትኩም፣ ግርም። ንስድራይ። በቃ። ግርም፣ ሕራይ። ኣሜን። ርሑስ በዓል ይኹነልና። ኣሜን። ብነብሱ ፍሱህ በዓል እዩ። ይርኢ ኣለኹ ኩነታትና ከምዚ ኢልና ኣሕዋት ተኣኻኺብና ኣብ ነፍሲ ወከፍ ሃገር ዝርከቡ ኤርትራውያን ንሓድሕዶም ተፋቒሮም ተሳንዮም ይሕልፍዎ ከም ዘለዉ ርግጸኛ እየ። ስለዚ ናብቲ ናትኪ ሕቶ ክመጻኪ፣ ትዕወቲ ኮንኪ ይስምዓኪ ዶ? እወ፣ ኣነ ደኣ ክዕወት እየ ዝብል። ክዕወት እየ። ሕጂ ካበይ ዝነቐለ እዩ እዚ ተስፋ እዚ? ክዕወት እየ ክትብሊ ከለኽስ በየናይ መለክዒታት? እወ፣ ካብ ውሽጠይ። እወ፣ እቲ ወድኸ ልክዕ እሱ ኮይኑ ዶ ዝጸንሓኪ ይኸውን? ጸንሓኒ። ሹር? ሹር። እሞ፣ እዚ ኣቐዲሙ ስኢልኪ ኣሎ፣ ምሽ? እወ፣ ቀጺለ። ኦኬ፣ ግርም፣ ግርም፣ ግርም። ማራ ክትመኒ ኣለኺ። ብጣዕሚ። ጽቡቕ፣ ልክዕ ምስ ተዓወትኪ፣ እንተ ደኣ ዕውት ዝኾንኪ ማለት እዩ። ምኽንያቱ እዘን ክልተ መወዳድርቲ እውን ሰናፋት ኣይኮናን፣ ኩሉ ነገራተን ትርእየን ኣለኺ፣ ምስአን ኢኺ ተወዳዲርኪ ክዕወት እየ ትብሊ ኣለኺ። ኣብ መጨረሻ እንተ ደኣ ከም ሓሳብኪ ሰሚሩልኪ፣ እንታይ ኢኺ ክትገብርሉ? እንታይ ጊፍት ክትህብዮ ኢኺ? ወይ እውን እንታይ ኢኺ ክትገብርሉ ንዕኡ ከም ገጸ በረከት? ኣብ ደገ ሻሂ ከስትዮ እየ። ሻሂ ዝብል ሻሂ? እዋ፣ ቁሩብ ከ? ሻሂ ኢለ እኮ ሻሂ ኮንኩ ከስትዮ። ብራቮ፣ ሕጂ ነዚ ግርም። ሻሂ ኢልካ እንታይ ደኣ ትብል? ካልእ ነገራት። ማለት ቁሩብ ህለይ? ርዱእ ይመስለኒ። ኖ፣ ኖ፣ ርዱእ ኣይኮነን። ምኽንያቱ ኣነ ምናልባት ኣጋጣሚ እብለኪ ኣለኹ። ንቑሕ ኮይነ ጸኒሐ እንድሕር ደኣ ተረዲኤዮ እብለኪ ኣለኹ ኣጋጣሚ። ካልእ ሰብ ኣጋጣሚ ከኣ ከይርድኦ ይኽእል ይኸውን። ሕጂ ንኹላህና ግን ብሩህ መታን ክኾነናስ ኣብ ኣረድእና እምበር። ከምዝን ከምዝን ከምዝን። ደሓር ሽዑ። እንታይ ምግብታት ኢኻ ትሰርሕ? እወ፣ እቲ ድበልክዮ፣ ርዱእ እዩ ድበልክዮስ እንታይ እዩ ርዱእ? እዋ። እወ። ኣነ ሕጂ ንኣብነት ተረዲእኒ ከም ዘሎ ክነግረኪ? ዝተረዳእኒ እሞ ክነግረኪ? እሺ። ርዱእ እዩ ድሕሪ ኢልክንስ ኣነ ወይ ድንዙዝ እየ ወይ ከዓ ኣክቲቭ ተኾይነስ በታ ዝበልክንሲ ናብ ሆቴል ክወስዶ እየ ከምርሖ። ጽማቕ ከስትዮ ይኽእል። ብዙሕ ነገራት ምግብታት እዩ ዘሎ። ዝመረጾ ከዓ ይጋብዞ ማለት እዩ። ምግቢ እሞ ኣቐዲሙ ብምኽንያት ዝበዓል በሊዕና እንዲና። ሕጂ እሞ ኣይትፈትዎን ዲኺ ነቲ ወዲ? ብጣዕሚ ይፈትዎ እምበር። እሞ ሕጂ እንታይ መጨረሻ? ዝደለዮ። ዝደለዮ። እዋይ ዕድለኛ ወዲ። ግርም። ጽቡቕ፣ ጽቡቕ። ድሌቱ የስምረሉ። ክብርቲ ሓፍትና ኣዝየ የመስግነኪ። ንበርለይ። እሺ፣ thank you። ዌልካም። ክቡራት ተኸታተልትና፣ መደባትና እናቐጸለ እዩ ዝኸይድ ዘሎ። ምክትታልኩም ክትቅጽሉ ኸዓ ብኣኽብሮት ደጊመ ደጋጊመ እዕድመኩም። እምበኣር ሕጂ እቲ ዝመርጽ ወይ ከዓ ካብዘን ሰለስተ ቆናጁት ኤርትራውያን ሓንቲ ቦግ ኣቢሉ ሎሚ ናቱ ዝገብራ፣ ናቱ ሕኩምኡ ይብሉ ምሽ እዞም ደቂ ሹቕ። ሕጂ ሕኩምኡ ዝገብራ ጓል ሎማዓንቲ ክንርኢ ኢና እስከ እቲ ወዲ። ክቡር ጋሻና ናብ መድረኽ ትመጽእ ብኣኽብሮት ንዕድመካ። ክቡር ጋሻና ናብ መድረኽ መጺኡ ኣሎ። እንኳዕ ብሰላም መጻኻ፣ ሰላም። ርሑስ በዓል መስቀል ክኾነልካ ይምነ። መልእኽቲ ሕጽር ኣቢልካ ንመላእ ተኸታተልቲ ናይዚ ቻነል እዚ፣ ንኩሉ ህዝቢ ኤርትራ መልእኽቲ ተለካ ከተመሓላልፍ። ንኩሉ ኣብ ውሽጥን ወጻእን ዝቕመጥ ብሓፈሻ ማለት እዩ ኣማኒ ክርስትና ርሑስ በዓል ክኾነሉ እምነ። ሕራይ፣ ጽቡቕ፣ ግርም፣ የቐንየልና። ንዓኻ እውን ነይርካ። ሕጂ ኣብዚ መድረኽ እዚ እታ እትምነያ ጓል ኣንስተይቲ ይረኽባ እየ ትብል ዶ? ዶ ዋላስ ኣማሲኡ ከይተዓወትካ ኢኻ ጢል ጢል እናበልካ ክትፋኑ? ርግጸኛ እየ ክረኽባ እየ ከዓ። ያ፣ ነብሰይ ይነግረኒ ኣሎ። ሕራይ፣ ካብተን ሰለስቲኤን ነናተን ሕቶ፣ ተመሳሳሊ ሕቶ ሓቲትናየን ኢና። ነናተን ፕሮሚስ ትኣትወላ፣ እንታይ ክትገብረላ ወይ ከዓ እንታይ ክትገብረላ፣ እስኪ ቁሩብ ክንፈልጦ፣ እዞም ተኸታተልትና ከ እስኪ ክርድኦም፣ ብሓሳብ ጥራሕ ዘይኮነስ ካብ ቃልካ ከዓ ክሰምዑ ኣለዎም። እስኪ እንታይ ክትገብረላ? በቲ ናታ መሰረት ማለት እዩ፣ ክልቴና ተፋቒርና ኣለና ማለት እንዲ ኩሉ ነገር ማለት እዩ። ኣብቲ ደስ ዝበላ ቦታ ወሲደ ከዓ ከድርራ እየ ማለት እዩ። ናይ ድራር ግብዣ እንግዶት። ናይ ድራር መዓልቲ። ስማዕ እሞ እታ ሓወይ መዓረይ፣ ድራር ኣብዚ ኣቐድም ኣቢልናሲ፣ እዚ ጮማታት በብዓጽሙ ዘሎ ኣብ ወንጉምሲ ተደሪቦም እዮም እኮ። እንታይ ካልኣይ ድራር ኣሊኩም ዳ? ዶ ዋላስ ከምዚ ውስጠ ዘይካ ሓሲብካዮ ነቲ ድራር? ካልእ ዓይነት ድራር ኣሎ? እዚ ሎም ዝወዓልናዮ ናይ ብሓፈሻ ማለት እዩ። ናይዚ ዝወዓልናዮ ድዩ? እቲ ናተይ ናታን ንራኸቦ ከዓ ደሓን ምስ ተራኸብና ብሓፈሻ ማለት እዩ። እወ፣ ልክዕ ሕጂ ተራኺብኩም ኢኹም ዘለኹም፣ ካብዚኣ ምስ ወጻኹም ሲ እንታይ ተብላ? ስልካ ነፋሪት ክሰዳ ወላስ እንታይ? እሞ ኸዓ ኣብዚ ድሙቕ በዓል፣ እሞ ኸዓ ተትምነያ ረኺብካ፣ እንታይ ኢኻ ትገብር? እስከ ቤቻ እስከ ረዳእና። እባ፣ እንደ ተቐዳዲምካ ናብ ዝኾነ ነገር ኣይከይድን እንዲ፣ እቲ ኩነታት ከዓ ክመርሓካ እዩ። ብድሕሪኡ ኣበይ ትኸይድ፣ ማዕበባኻ ትሕዝ ማለት እዩ። ናበይ ይመርሓካ ንኣብነት? ናብ ዝኾነ ነገር። ተደሪብካ እንታይ ትገብር፣ ገለመለ ተሃዋህው ደሓን ባዕሉ ክምልሶ እዩ ማለት እዩ። እቲ ሙድ። ምናልባት ካብዚኣ ብሰላም ወጺኹም ኣብቲ ናይ ድራር መስተ ሰትያ ተጋግየ ንዓኻ መሪጸካ ኪደለይ ተጋግካ እንታይ እዩ? ቅቡል እዩ። ንሳ ኣይኮነትን ትዛረብ ዘላ። እቲ ኣብ ውሽጣ ኣትዩ ዘዛርባ ዘሎስ እቲ መስተ እዩ። ጽባሕ ከዓ ንሳ ኢልና ንፈትሖ ትኽእል ኢና። የቐንየለይ፣ ክብረት ሃበለይ፣ ንበር። ክቡራት ተኸታተልትና፣ እምበኣር መደባትና ክንጅምር ኢና። እዘን ክቡራት ወራዙታት ዘለዋ ኣሕዋትና ሕቶታተን ናብዚ ክቡር ዕዱም ጋሻና ናብኡ ወሰን ኣስማተን ኣብ መጨረሽታ ዝርዝር ክነግረኩም ኢና። ናቱ ሽም እውን ኣብ መጨረሽታ ክንሕብረኩም ኢና። ስለዚ ብቁጽሪ ኢና ክንከይድ፣ ሓደ ብሓደ እናበልና ኢና ክንከይድ ማለት እዩ። ምክትታልኩም ደጊመ ደጋጊመ ክትቅጽሉ እናዓደምኩ ናብ ዕድምቲ ጋሻና ቁጽሪ ሓደ ከብለኩም እየ። ሕቶ ክጅምር። ሕራይ ጀምሪ። ኦኬ። ኣነ ሃዝራጥ ወድን ጠራጥን እየ ቃሕ ዝብለኒ። ኣብርህለይ እስከ፣ ኣብርህለይ። በቃ፣ ከምኡ ዓይነት ወዲ ደስ ይብለኒ። ቀጢን ወዲ ገለ ኣይፈቱን እየ። ስለዚ ኣነ ሃዝራጥ ወድን ጠራጥን እየ ደስ ዝብለኒ። ስለዚ ኣስሚርኩሉ ኸዓ ዋላ እቲ ኣደማምጻ ከማንሲ ኣንደርላይን ገይርኩሉ ነው። ኣትሪርክዮ። ቀጢንሲ ኣይትቐርብዮን ኢኺ ማለት። ጠቕላላ ክቐርቦ ኣይደልን እየ። በቃ ጠቕላላ ደስ ይብለኒ። ኦኬ። ስለዚ ኣብ መንገዲ እንዳኸደ ዘው እንዳበለ ዝኸይድ ድዩ ወይስ ከመይ ዓይነት? እስከ እቲ ናይ ጠራጢ ትብልዮ ዘለኽስ ከመይ? ከምዚ ምስ ሰብ ገለ ጀማዓ ኮንካ ገለ ክጠርጥሮ ትስከፍ ኢኻ። ናተይ ዝብሎ ግን ከይተሰከፈ ዘጥ ተብሎ። ክቡራት ተኸታተልትና፣ ትርእይዎ ኣለኹም፣ እዚ ሕቶታት ፍልይ ዝበለ ሕቶ እዩ። ንመጀመርያ ግዜ ከምዚ ይሰምዕ ኣለኹ። ብዝኾነ ሰብ ነናቱ ጠለብ እዩ ዘለዎ፣ ነናቱ ባህሪ፣ ነናቱ ቃሕታን ምንዮትን ድሌትን ኣለዎ። ብመሰረት ናይዛ ክብርቲ ዕድምቲ ሓፍትና ኸኣ፣ ሓዝራጥ ወድን ዛጥ ኣቢሉ ዝኸይድን እያ ትምኖ ዘላ እሞ፣ መልሲ እስከ ክንሰምዕ። ክቡር ጋሻና እንታይ እዩ? ከመይ ኢኻ? እዚ ሕቶ ማራ እንድዩ ዝኸብድ ዘሎ። ኣብ እዋኑ ከምዚ ዝጀመረናስ ኣብ መወዳእታ ከመይ ይኸውን ኣይርድኣንን ዘሎ። ብዝኾነ እታ ናተይ ኢለ ዝምነያ እንድሕር ኮይና፣ ሽግር የብሉን። ድላያ ድላያ እዩ። ዋላ እንታይ ደኣ ዘጥ እንዳበልካዮ ምኻድ እዩ እምበር እንታይ ደኣ እሞ ግበር። ኦኬ። ሕጂ እሞ ኣብቲ ዛጥ ምባል ከም ዘይትስከፍ ነጊርካና ኣለኻ። ግን ትሕዝቶ መዓኮርካ ደኣ ከመይ እዩ? ሃዝራጥ ኢኻ ትምኖ ዘለኻ። ሃዝራጥ ዲኻ ወላ ረቂቕ ኢኻ? እባ፣ ኣብ ሃዝራት እኮ ሃዝራት ኣይኮንኩን፣ እሳ ሃዝራት እያ ትብለና። ግን፣ ክትህዝርጥ? ክንህዝርጥ ክንፈትን ኢና ማለት እዩ። እንታይ ክትጥቀም ኢኻ ደኣ ክትህዝርጥ? ዝኾነ እንታይ እሞ ክንብል ኢና? መርፍእ ክንውግእ ኢና። መርፍእ ኮይና ናይ ደቂ ኣንስትዮ ካልኦት ትጥቀማሉ ዘን? ኦኬ፣ ጽቡቕ፣ ጽቡቕ፣ ሕራይ። እሺ፣ መልስኺ ሰሚዕኺ ኣለኺ። ሕቶ ናብ ቁጽሪ 2 ሰጊርና። እዛ ሕጂ ትሓተካ ዘላ ዕድምቲ ጋሻና ቁጽሪ 2 እያ። ሕቶ ትሓትያ ትኽእል ኢኺ። ኣነ ብጣዕሚ መቆጠቢ ፈቱ እየ። 80 ሚእታዊት ናይ ደሞዝና ከኣ ኣብ ባንክ ክኣቱ ኣለዎ። ስለዚ ኦኬ፣ ሕራይ። ክብርቲ ጋሻና ቁጽሪ 2፣ ሕፍር ኢላ እቲ ቃላት ክትዛረቦ ጸኒሓ፣ ከምዚ ዝተረድኣኒ። ዕዱም ጋሻና፣ ክቡር ወዲ ተባዕታይ፣ ትሰምዕ ዶ ኣለኻ? እወ፣ ይሰምዕ ኣለኹ። ጽቡቕ፣ ግርም። 80 ሚእታዊት ካብ መሃያኹም ኣብ ባንክ ከነቐምጦ ኢና እያ ትብል ዘላ። ስለዚ ሕጂ እንታይ ደኣ እሞ ክትገብሩ ኢኹም ደኣ? እስኪ ቁሩብ ኣብርህልና እስከ። መልሲ ናቱ ክንሰምዕ እንዲና፣ ግን ብምንታይ ደኣ እሞ፣ ንኣብነት 1000 ቅርሺ እንተ ደኣ ኮይኑ ደሞዝኩም፣ ብ200 ክትናበሩ ገለ ትሓስቡ ከመይ ማለት እዩ? እስከ ኣረድእኒ። እወ፣ 200 እኹል እዩ፣ በቃ ብ200 ንናበር። ኣተኣኻኺብና ከም ዝኾነ እናተገበርና ንናበር ማለት እዩ። ናበይ ናበይ ከተተኣኻኽልዮ 200? እስከ ንኣብነት? ንኣብነት እታ 100 ንኣስቤዛ ንገዛ ገለ ተጠቒምናላ፣ እታ 100 ከዓኒ ንኻልእ ዝተረፈ ንጥቀመላ ማለት እዩ። እወ፣ ሕጂ ዓይነት ኣመጋግባ ስታይ ማለት እዩ፣ ኣብ ሓደ ጥራሕ እዩ ዝተመርኮሰ። ኣብ ባኒ ኮይናስ፣ ባኒ ከማን ሓንቲ ባኒ በሊዕኻ ብማይ ዝዓብለሎ መግቢ ኢኻ ክትከድ ማለት እዩ። ኖ፣ ኖ፣ ኣይኮነን። ክኸውን ይኽእል እዩ፣ እንድሕር ክኸውን እዩ፣ ከም ዝኾነልካ እንድሕር ክትገብሮ ደሊኻ፣ ይተኣኻኸለልካ እዩ። ይኸውን እዩ። ዶ ዋላስ ሕርሻ ኣለኩም ናይ ውልቅኹም? ሕርሻ የብልናን። እቲ ብደሞዝና ነእትዎ ጥራይ እዩ። ኣብ ሕርሻ የብልናን። ሕራይ፣ መልሲ ክንሰምዕ ኢና። ቀጥታ እስከ መልሲ ናትካ ክንሰምዕ፣ ክቡር ዕዱም ጋሻና። እወ፣ ጽቡቕ እዩ። ኣብ ሓዳር ምቑጣብ ጽቡቕ እዩ፣ ኣይጽላእን እዩ። ክበዝሕ የብሉን እምበር፣ ምቑጣብ ጽቡቕ እዩ። ዳርጋ ሕቶ እውን ባዕላ መሊሳታ ማለት እዩ። እዋ፣ ሕጂ ንኣብነት ከመይ ግን ምቑጣብ ጽቡቕ እንዲኻ ኢልካ ኣለኻ? 80 ሚእታዊት ክትቁጥቡ ግን ትቕበሎ ንስኻ? ክዳን ኣይትቕይርን ኢኻ ማለት እኮ ንስኻ። ብሓንቲ ክዳን ኢኻ 3 ዓመት ሙሉእ ስራሕ ክትሰርሕ። ሕጂ ዝኾነ ነገር መረዳእ እንድዩ ኣብ ሓዳር። 80 ሚእታዊት ኢላ ከዓ ንሳ ከዓ 80 ሚእታዊት ክኸውን ኣይክእልን እዩ ዘይኮነስ፣ ተረዳዲእካስ ዝኾነ ነገር ክግበር ይኽእል እዩ ማለት እዩ። ናብ 60 ናብ 50 ዘይወደለ ነገር ኦኬ። ችግር የብሉን። እስከ እዚኣ ሕጂ መብርሂ ናትኪ እስከ። በቃ ማለትሲ 80 ሚእታዊት ክቕመጥ ክኽእል ኣለዎ። እቲ በቲ ዝተረፈ ጥራይ ክነባበር ክንክእል ኣለና እየ ዝብል ኣነ። እንተዘይኮይኑ ከዓ ተወሳኺ ስራሕ ንውስኽ፣ ካልእ ዝኾነ ነገር ንውስኸሉ እምበር እሱ 80 ሚእታዊት ክኣቱ ኣለዎ፣ ኣብ ባንክ ክቕመጥ ኣለዎ እየ ዝብል ኣነ። ደረቕ ዝኾነ ንጹር እዩ። ያ። ኣብዚ መርገጺኺ ኣይትቕይርን ኢኺ። ኣዎ፣ ኣይቅየርን እዩ፣ ክቕመጥ ኣለዎ እየ ዝብል ኣነ። እዋ። ፈትዩ ጸሊኡስ ነዚኣ ክቕበላ ክኽእል ኣለዎ እዩ ትብለና። በቃ ክቕበል ኣለዎ፣ ነዚኣ ክቕበላ ክኽእል ኣለዎ። ተወሳኺ ስራሕ ተኾይኑ ንወስኽ ብላዕሊ እምበር እዚአን 80 ሚእታዊት ናይ ደሞዝ ክቕመጣ ክኽእል ኣለወን። እቲ ዝተረፈ ከዓ ይኣኽለና እዩ። ስለዚ ዕላማኺ እንታይ እዩ መጨረሽኡ? ገዛ ምስራሕ ድዩ? ትካል ንምኽፋት ድዩ? በቃ ነፃ ህይወትናስ ንምጥጣሕ ማለት እዩ። ነፃ ህይወትናሲ ቆልዑት ምስ ወለድና ድዩ ወላ ነፃ ህይወትና ንምጥጣሕ እዩ ዝኽሉ፣ ንኻልእ ዕላማ ኣይኮነን። ስለዚ ሰን ክቕመጣ ክኽእል ኣለዎን፣ እዚኣ ክገብራ ክፈልጣ ክኽእል ኣለዎ እዩ ዝብል ኣነ። ከብድኻ ሸንቂቕካ። ከብድኻ ሸጥ ኣቢልካ። ሓንቲ ባኒ እንዳበላዕኻ ክኸውን ክኽእል ኣለዎ። እስከ መልሲ፣ መልሲ። ከመይ ትቕበሎ? እታ እንድያ ተሪራ ዘላ እዛ ናትና ዲና ክንብላ ወላ ዳሕራይ ንዕወተላ ክኸውን እዩ። ማራ እዩ ከቢዱ። ባኒ እንዳበላዕካ ከመይ ጌርካ እዩ ክሕለፍ? ኣብ መግቢ ከመይ ኢኻ ንስኻ? ኣብ መግቢ እኮ ደፊኤ፣ ብጣዕሚ እየ ዝደፍእ። ፋታ ንኣብነት ምስ ክንደይ? ምስ 10 ገለ ደኣ ቤላ ይበልዕ። ሕጂ ንስኻ ከዓ ሓንቲ ባኒ ኣትበልዕ። ምስ 10 እዩ። ከመይ እዩ? ከመይ ኣለኹም? ናይ ለይቲ ስራሕ ወላ ንሱ። ተወሳኺ ስራሕ ንሱ ኢና ዘሎ። እምበር ደሞዝ ጥራይሲ ኣይኣክልን እዩ። እወ፣ ሕጂ ወላ ናይ ለይቲ ስራሕ ንውስኽ ገለ እንድያ ትብል ዘላ። እቲ ናይ ለይቲ ስራሕና ፍሉጥ እዩ። ከመይ ጌርና ንዕኡ ኣሕሊፍና ክስታይ ክንገብር? ንሱ ከዓ ዘይሕለፍ ነገር እዩ፣ እቲ ናይ ለይቲ ነገር ማለት እዩ። እንድሕር ናይ ለይቲ ነገር ኣቋሪፅናዮ፣ እንድሕር ሙሉእ መዓልቲ ኣብ ስራሕ ውዒልናስ ከመይ እዩ ክኸውን መወዳእትኡ? እዚኣ ተተብርሃለይ ከዓ ደስ ምበለኒ ማለት እዩ። እሞ መዓልታዊ ኮንካ ንሰርሕ እኮ፣ ለይቲ ግድን መዓልታዊ ትሰርሕ ማለት ኣይኮነን። ስራሕ ተልዩሲ ግድን ኢኻ ክሳይ ትገብር፣ ከም ዝጥዕመካ ኢኻ ትኸዶ። ንዕኡ ንክትሰርሕ ኢልካ ኣብ ስራሕ ክትቦክር ወይ እንጀራኻ ብምእራይ ክትቦክር ኣይትኽእልን ኢኻ። ሕጂ ኣብ ናይ ለይቲ ስራሕ ብዙሕ ኣተኩሮ የብልክን ማለት እዩ። ኣነ ብዙሕ ኣይኮንኩን ኣብኡ፣ ብዙሕ ኣተኩሮ የብለይን። ኣብ ገንዘብ ጥራይ እዩ ዘሎ። ማለት ገንዘብ በቃ፣ ገንዘብ ብጣዕሚ እየ ዝፈቱ። በቃ ገንዘብ ክንእክብ ኣለና እየ ዝብል ኣነ። ኦኬ። እምበር ብዘየገድስ እቲ ጉዳይ ዋላ ሓደ ብዙሕ ኣይኮንኩን ኣብ ከምኡ። ኣይትግደሰሉን? ኣይግደሰሉን እየ። ኦኬ፣ ጽቡቕ። ደሓን ጸኒሕና ሕቶ ክነብስላ ኢና። ናቱ ርእይቶ እውን ክህብ እዩ። ሕጂ ግን ንክብርቲ ዕድምቲ ጋሻና ቁጽሪ 3 ከኣ ዕድል ክንህባ። ትከታተል እንተ ኣለኻ ቁጽሪ 3 እያ ሕጂ ሕቶ ክትሓትት። ንኹላተን ብቁጽሪ ሒዝካያ ኣለኻ። መን ትዛረበካ ኣላ፣ መን እንታይ ሕቶ ትሓትት ኣላ፣ ትከታተል ኣለኻ ዶ? እወ፣ እከታተል ኣለኹ። ስለዚ ሕጂ ቀጥታ ትሓተካ ክብርቲ ዕድምና ቁጽሪ 3 እያ ናባኺ። እንወልዶም ደቅና ኣስማቶም ባዕለይ ከውፅኦም ዝደሊ። ኣስማቶም ከዓ ብንብረት ማለት እዩ። ብኬሪ፣ ቡሽ፣ ታወቂ ከውፅኦም ዝደሊ። ኦኬ። ሰሚዕካያ፣ ሰሚዕካያ እዛ ሕቶ? እዋ፣ እንደ ንምንታይ እያ ግን ብናይ ኣቑሑት ሽም ከነውፅኣሎም መሪፅና ነቶም ናትና ቆልዑ? እንታይ እዩ ስለ ደስ ዝብላ እያ ናብ ኣቑሑት ጥራይ ከዓ ጎያ ኣላ? እንታይ እዩ ሽም? ኣሃ። ኣሃ። እስከ መብርሂ። ፍሉይ ነገር ክኾነለይ፣ ፍሉይ ነገር ክገብር ስለ ዝደለኹ። ኦኬ። ሽም ናይ ደቅኺ ማለት እዩ። እዋ። ኦኬ። እስኻ ዕድል ክትህባ ኢኻ ባዕላ ንክትመርፆ ወይ ከዓ ንሳ ሽም ከተውፅኣሎም ዋላ ምርዳእ ከመይ ክኸውን? ሕጂ እቲ ዝበለፀ ተረዳዲእኻ ትገብሮ፣ እሂን ምሂን ኢልካ ትገብሮ እንድዩ ፅቡቕ ማለት እዩ። ክልቴኻ ተረዳዲእኻ እቲ ደስ ዝብለካ ንዓኻ ወይ እቲ ደስ ዝብላ ንዓ ጌርካ ሽም ተውፃእካ እዩ ፅቡቕ። ተረዳዲእኻ እንድሕር ኮይኑ ሽግር የብሉን። ወላ ቡሽ ኣይኮነን ጆርጅ ቡሽ ዝበሎ ሽግር የብሉን። ጆርጅ ቡሽ ናብ ሰብ ገፃ እንድያ ከይዳ ዘላ። ሕጂ ኣብዚ እምበርከ ክትረዳዳእ ትኽእል ኢኻ። ንኣብነት ሕጂ፣ ንኣብነት፣ መህሊኽ ዝብል ሽም ድሕር ደኣ ኣውፂኣትሉስ እንታይ ትቕበሎ? ሽግር የብሉን። ምስ ዓበየ ከየሸግረና መለሊኽሲ ኩሉ ሰብ ዝፈልጣስ እንታይ እዩ ትሕዝቶኣ ፍልጥቲ እያ። ምስ ዓበየ ከየሸግረና እምበር ሽግር የብሉን። እስኺ ሕጂ ካብ ዓይነት ኣቑሑት ኣየኖት ትብህጊ ወይ ከዓ ናይ መጀመርያ ውላድኩም እንታይ ሽም ምሃብኪ? ኣነ ምለሊኽ ምበልኮ። ምለሊኽ? እዋ። ትፈትዊ ኢኺ ምለሊኽ ማለት እዩ። ኦኬ። ሕጂ ብሓቂ እዛ እንድሕር ደኣ ናትካ ኮይናስ ምተቐበልካያ እዚ? እሞ ናይ ሎማዓንቲ እንድዒ እቲ ሕቶታት ብጣዕሚ ድዩ ዝተርር ዘሎ? እንድዒ እቲ ሕቶታት ብጣዕሚ ድዩ ዝተርር ዘሎ? መወዳእትኡ ከመይ ክመፅእ እንድዒ? ከምዚ ተጀሚርናስ ደሓር ከመይ ይኸውን? እንድዒ ደሓን ሽግር የብሉን። ችግር የብሉን። ክትቅበሎ ኢኻ? እወ፣ ክቕበሎ እየ። ኦኬ። መለሊኽ፣ መጉድኡ እውን። ደቅኻ ከምኡ እዮም ክኾኑ ማለት እዮም። መጉድኡ እውን። ፈርኔሎ። ከምኣቶም እዮም ክኾኑ ማለት እዩ። ደሓን፣ እቲ ቀዳማይ እንድሕር መለሊኽ ኢላቶ፣ እቲ ካልኣይ ከኣ ተረዳዲእና ናባይ ባህ ተብላ ትኸውን መወዳእትኡስ። ዋ፣ እንታይ ዓይነት ዓቕሊ ኣለካ ደኣ ወደይ? ሕራይ፣ እስኺ ብምሉእ እወ፣ ብምሉኦም ደቀይ ባዕለይ ከውፀሎም እየ ዝደሊ። እንተዘይኮይኑ ኸ? እወ፣ ኣይከውንን። ከምኡ ደስ ዝብለኪ ማለት እዩ። እወ። ኦኬ፣ ጽቡቕ። ሰብ ዘይተጠቐመሉ ከዓ ክኾን ኣለዎ። ሰብ ፍሉይ ነገር ክኾን ኣለዎ፣ እቲ ዝደለኹ። እዚ ኣሽማት ሰብሲ እናተደጋገመ ኮይኑ። እወ። ሕጂ ሓድሽ። ሓድሽ። ሓድሽ ክኾን ኣለዎ። ጊባቦ፣ ገለ ከመይ? ንብረት ገዛ ጽቡቕ፣ ግርም፣ ግርም። ሕራይ። ክቡራት ተኸታተልቲ ሲኔማ ሰመረ ኢንተርቴይንመንት ቻነል፣ እዚ መደብ ትከታተሎ ከም ዘለኹም፣ ኣዝዩ ብወገነይ ከምዚ ይምስጠኒ ኣሎ። እቲ ደምፅኦ ዘሎ ሕቶታት ከምዚ ዓይነት ሕቶ ኣነ ኤክስፐክት ኣይገበርኩን፣ ኣይገመትኩን ነይረ። ዝኾነ ሓድሽ ፍሉይ ዝኾነ ሕቶታት እየን ዘብላ ዘለዋ። እቲ ድሌታት ናይ ሰብ መጠን ክንደይ ይፈላለ ምዃኑ ድሮ ንዕዘቦ ኣለና። ድሕሪ እዛ ሓጻር መሰጋገሪት፣ ናብ ሕቶ ናይቲ ክቡር ዕዱም ጋሻና ናብኡ ከነስግረኩም ኢና። ድሕሪ እዛ ሓጻር መሰጋገሪት ምሳና ጽንሑ።